መጽሐፈ ዕብራውያን ይናለው ማዓንቲ ቁርብ ትንክፍ ከብል ደል ዘለኹም ካብ ምዕራፍ 1 ክሳብ ምዕራፍ 7 ዘሎ ሐሳቢው እዚ ድማ ንመን ይዘሪ ለእልና ኢየሱስ ክርስቶስ ይዘለ ዘሪ እጂ ኩላትና መጽና ምሕላል አለው ምድቃም አለው ተስፋ መቁራጽ አለው ምምላስ አለው እቲ ተስፋ ዝሃበግና እሙኒ አይ ሓድገካኒ ከቶ ድማ አሽሻይ ክብለካኒ እቲ ኢድካ ዝሓዘ አምላኽ ህያው አምላኽ ታየማኔቲ ኢድ እግዚአብሔር ከተበርታዓካ መንገዱ ድማ ከተሪካ ኢየሱስ ጎይታይ ራካን ታላቦሴ ይሄ ነው የእግዚአብሔር ልጅ ኢየሱስ ጎይታይ ቃል አምላክ ነንብቦይና በስም ኢየሱስ አምላክ ብዙ ሰዓን ብዙ መንገድን ነቦታትና በነቢያት ገሩ መስተዛረው መስበለ አብዛ ዳሃሮት ማዓልታትና አናበት ወራስ ኩሉ ዝገበሮ ቡኡን ዓለም ዝፈጠረው ወዱ ገሩ ተዛረበና ይብል ምግላጹ ይነገረናል አብሲ አብት ዘሐለፈ ዘመናት እግዚአብሔር ነቦታትና በነቢያት ገሩ መንገዶ እንታይ ገብሮም ነሩ ይመርሖም ነሩ ይነግሮም ነሩ ተመለሱ መንገድኹም አጥዕዩ ናብዙ ኺዱ እንዳበለ መንገዶም እንታይ ገብረሎም ነሩ ናብታ ዳሃሮይ ዘመን ወሲዱ የርኢናል እግዚአብሔር በመንገሩ ይዛረውም ነሩ ይብለናል በነቢያቱ ነቦታትና በመን በባሮቱ ገሩስ ይመርሖም ነበር ብለና ኢየሱስ ክርስቶስ ጎይታይ ዳሃር ተመሊሱ አብዝ መወዳታ ዘመን ንዘለና ድማ በትወራስ ሁሉ ብዙሆነ ወዱ በጎይታና መዳህና ኢየሱስ ክርስቶስ ገሩ ናዓና እንታይ ገበርና ይብል ተዛረበና በጽሐና ለምብጽሐ ጊዜ ሆይንናል ማለት ኢየሱስ ክርስቶስ ጎይታይ ዛትዋዩ ና ኢየሱስ ክርስቶስ ለዕልነት ና ኢየሱስ ክርስቶስ አምላክነት ስለዚህ ይስበኽ ዘሎ ብዙ ድንግርግራት አሉ በቃ ሰብት ጭብጦ ሲናላ ሎምግን ንጭብጦ ነገር ሓደ ነገር አለና እቲ አመስቀል ተሰቅለ አብሳል ሰይት ማዓልት ተሰሰ ትወድህ ያው አምላክ እሱ አብልብና አብ አንተና አመንፈስና አኩለንተናና ናይሰመንነት አቡ ነጊሱ ሙጻ ቆነን ላይ ኢየሱስ ጎይታይ አብዝን ታይብለና ኢየሱስ ክርስቶስ ካመላእክት ከምዛአቢው ኢየሱስ ክርስቶስ ካሙሴ ከምዛአቢ ኢየሱስ ክርስቶስ ካምና አሮን ከህንነት ከምዛአቢ ካምዕራፍ አደክሳ ምዕራፍ 7 እንደርኬና ሪኢናዮ እዚ ሐሳብና ኢየሱስ ክርስቶስ ልዕልና ይዝነገረና ዘሎ ኢየሱስ ክርስቶስ አብ መዃኑ ይዘረዳና ዘሎ ስለዚህ ኢየሱስ ጎይታ መዃኑ ጥራይ ከሆነስ ኢየሱስኒ አምላክነት ኢየሱስ አምጪውም ምስመን ይሁም ሞ ከተወዳድሮ ይብሎም አለው ዕብራውያን ዝጻፋ ቀንድ ጸሐፊያስ መቼም እርግጹ የለን አይተፈልጠን ዘሎ ስለዚህ እንታይ ይብሉ ገሊዮም አፖሎስ ገሊዮም ጳውሎስ ገሊዮም ድማ ፕሪስኪላና አንኪላን ኢሎም ዝዛረውሎ ግን እቲ ቀንድ ጸሐፊያስ ሲልናው መኒው አይተፈልጠን ዘሎ ስለዚህ እቲ መልእክትን ሰብ ዕብራውያን ከተጻፈ ከሎ ካብና ይሁድነት እምነት ናብ መሲሐዊ እምነት ተመልሱ ኢየሱስ መሲሕ ኢሎም ንዝመጹ አይሁዳውያን ክርስቲያናት ተጻፈው ዘሎ እቲ መልእክትና ቦም ከተጻፈ ከሎ ግን ቀንድ ዕላማ ነይሩ ኣብቲ ዘመነቲ በባሓደ እንታይ እንዳገበሩ ይኸዱ ነይሮም ከዝልቁ ጀሚሮም ነይሮም ሸተት እንዳበለቶም ነይራ ታና እምነት መርከቦም ማለት እጂ ኣብዝ እንታይ ይብሎም አለው እቲ ዕብራውያን ጸሐፊ ቅርብ ይሉ ይረድኦም አለው በጣም ሓደ ንፉዕ ጓሳ ኮይኑ ይስማዓና ንክሪኦ ከለኹ ተመለክቱ ካብ ምዕራፍ 1 ክሳብ ምዕራፍ 7 እንድሕሪኹሞ ትክክለኛ ጓሳ በቃ ኣብ ኢየሩሳሌም ዝነበረ ጓሳ ኮይኑ ይስማዓን ኣብ ከባቢ 70 ዓመተ ምህረት ከም ተጻሐፈት ድማ ተጻሐፈት ለዓለት ድማ በከምዝ መንገድ ነግሩና ማለት እዩ ገሊም 96 ብሎ ገሊም ድማ 70 ብሎ ግን ኣብታ ናይ 70 ድማ መርገጽ ከም ዘለዋ 96 ተጻሐፍ ነይራ ኣብ ኢየሩሳሌም ተፈጽሙ ዝነበረ መጽሐፎ ነይሩ ተጻሐፈ ባል ግን ቀንድ ተጻሐፈት ለዓለት 70 ዓመተ ምህረት ይም ዝብሎ ማለት እዩ ኢየሱስ ክርስቶስ ጎይታይ ስለዚህ እዚ መልእክት ዝሓዞ አብ መልእክት ቀሊል መልእክት ይኮነን በሓደ ጊዜ ትውዶ ነገር አይኮነን ንዓመታቱን ኮፊልካት ማሃሮ መጽሐፍ እዚ መልእክት ግን በጣም ኢየሱስ ክርስቶስ ለዕልና ዘሪ ሰብ የእንቱ ኢየሱስ ክርስቶስ ተማልን ሎምን ጽባን እንዳበረ ይነግረው ማለት ተማልስ ተቀበልካዮ ኢየሱስ ሎምን ኢየሱስ ጽባውን ኢየሱስ ይስብሎም ዘሎ ሎም በጽሑ ኢየሱስ አይቀየርኒው አብ ተማል ዝነበረ ህያውነቱ አምላክነቱ ጎይትነቱ ሎሙን አለው ጽባውን አለው ዘላለሙን ከነበር ስለዚህ ሁሉ ከአልፍ ይብሎም ማለት ስለዚህ ምስመን ይሁን መስከን ኢየሱስ ንጎይታና መዳህኒና ኢየሱስ ክርስቶስ አምጪኻ ምስ ሙሴ ምስ አሮን ምስ መልአክቲዮም ይዘሪኦም ዘሎ ካብታ ዝወጹ ለእምነት በትናቶም አካይዳ ከሰሐቡ ጀሚሮም አለው
ተመልከቱም ኣብዚ መወዳእታ ዘመን ድማ ምስሊ ኢየሱስ ክርስቶስ ዝሓሰሉ ዘሎ ዘመን እዚ ናይ ዕብራውያን ክጽሕፈልና ከሎ ብትክክል ንክርስቶስ ጥራይ ከይኮነስ ምስሊ ክርስቶስ ጥራይ ከይኮነስ ንክርስቶስ ዝጋደድ ነገር ከምዚ ገይሩ ይስተርትሮም ዘሎ ሕጂ ሰብ ኩሉ ናመን ይምጽእ ይብላሎ ናቡ ጠምቱ ናብ ፍጻሜ ሕለፉ ይብላሎ ናብቲ መስቀል ጠምቱ ይብላሎ ማለት እዩ ስለዚህ ኢየሱስ ክርስቶስ ንሱ ምስ አሮን ምስ ሙሴ ምስ መላእክቲ ወሲዱ የርእዮም አለ ኢየሱስ ካብዚዮም እንታይ ይሎም ይበልጽ ኢየሱስ ካብኩነታትካ ካብ ነገራትካ እንታዩ ያቢዩ ነገራትካ ቅድሚ ኢየሱስ አምጪኻዮ ምንም አይኮነን እሱ አብ አምላክ ስለዝኾነ ልዑል አምላክ ስለዝኾነ አብ ቅድሚ እግዚአብሔር ምንም የለን በቃ ምንም የለን በመንፈሱ ሶን ይለው አውታሩ ንሕሪኹሙ ያስኩት ጥያቄ ከጀላ ያጣውት ፈልጌ ይለው ይገርመካይ ኢየሱስ ክርስቶስ አምላክነት ኢየሱስ ክርስቶስ ጎይትነት እንደተረድኢና ነገራትና ኩነታትና አይአቤናን ኢየሱስ አብ አምላክ ሰማይን ምድርን ሁሉ ዝፈጠር አምላክ ነዚ እንታይ ይለው እንደሕሪኹሙ አብታ ናብታ ቃልሞ ነቅልብ ኢየሱስ ክርስቶስ ጎይታ አብዘንድ ሐሯት ማዓልታትማ ናዓና በተወራስ ሁሉ ዝገበሮ ወዱ ገይሩ ተዛረበና መስበለ ንሱን ናይ ክብሩ ነጸብራቅ ቅርጽ ባህሪ ይከሎ ሁሉ በኃይል ቃሉ ጸውዶ ከሎ ምንጻ ኃጢአትና መስገበረ አብላዓሊ አቤማን ግርማ ተቀመጠሎ ሁሉ በኃይል ቃሉ ይሎ ሁሉ ድማ በኡ ቀይሙሎ ይሎሎ ተረዲኩም አለ ሁሉ ድማ በኡ ተፈጢሩሎ ይሎሎ ናይ ቆሎሲያስ መጽሐፈ ቆሎሲያስ እንደርከና ሪና ጳውሎስ በኡ ንዑ بدحري ما أبي فيشون كيركم دحري خمو نعو كل عالم بمنيات تقلل بخريستوس تفاتير الله نخبرو تفاتير الله نخبرو يخوين زلو بقول ما يتقلل يسوع كريستوس قويتاي سلازي كريديت سني يابل كان بلال يسوع بينو كريديت وساد أملاك مغانو ينقرنا له مالتي ذات واينا إبراهيم صحاف أمسيو نزوم سبعة زيوم سبدو يلن زبل كوين يسمعني أنت سبدو يلن زي دحنا زبل زلو يسمعني أنت زمل سوم يلن أنت هواتهم زفتشوم يلن زبل كوين يسمعني كاب تدرس ناتي زارب زلو صحف يكون زارب زلو الزاب صحف لهم كله هواتهم بتصحنهم درجهم من قدهم من دار عيد زنقرهم زلو تملكتوا هجي بالتعامي እግዚአብሔር ሰብ ወይ ጓሳ ወይድማ ከምነ አምላክ ሰብ አገልጋል ቃሉ ተሆንካስ በትክክለኛ መንገዲ አብት ውሽጥ ዘሎ መንነት ናይ ሰብ አቡ በመንፈሱ አቲኻ በስልጣን ቃሉ ዝሞተ ነገር ህያው ትገብር ክትከላለካ ኢየሱስ እንድሕር ዘይስኢል ካዮ ተሳኢል ካያ ተርፎ አይሳገርኒ ማለት ኢየሱስ ጎይታይ ትፈልጡ ጎይታ ኢየሱስ ጎይታይ ክትብሎ ከለኹም ዘይፈቱ መንፈስ አለ ዲያብሎስ ናይ ክርስቶስ አምላክነት ከነገር ከሎ አይፈቱ አብዚ ቤት እዚ ድማ ናይ ክርስቶስ አምላክነት ዝነገረሉ ቤት ለእልና ናይ ክርስቶስ ዝነገረሉ ቤት ህያውነት ናይ ክርስቶስ ዝስበከሉ ቤት ትንሳኤው ዝነገረሉ ቤት ምጅማርኩም ኢየሱስ ጎይታይ ረሃቦት ጥራይ ኮነን ትንሳኤን ኮላ ያለው አብቲ ረሃቦት አብቲ ትፍልፍል ዘላ አብታ ምንጪ እንተ ያለው ዝሞተ ነገር ይተሰ ዝሞተ ተቀብረ ነገር ዝጫንዋ ነገር ህያው ዝሆነሉ እነዚህ ዘተስ አምላክ አባኻትኩም አለው ማለት ኢየሱስ ጎይታይ ዛትዋይ አምጪው ናበይኩም ተወስዶ ዘለኩም ለክርስቶስ ናበይ መስመን ይኸታወዳድ መስመን ይኸተምጾ ብናትካ ስርዓት ከር ካል ክርስቶስ ከተዕዞ አይትኸልኛ ኢየሱስ ሱልዑል እግዚአብሔር አምላክዩ ይሐዌዩ ኢየሱስ بعد كذا أب كل سفرة زركب أملاك يسوع قويتاي ذاتوايو نعبراويان صحاف عم تشين تايبلهم هلو أنت نوع تملسوا بلهم هلو تملسوا أبزي هذا حرواي زمن زلا بيت كريستيان ناب كريستوس نخت ملس زنقر أخوين يسمعن له بك تملسوا أتقو عزوس نابي يتصرف دفو يسوع زي سبغلو يسوع العل زي بلالو أملاكنا يسوع كريستوس زي قلت قالو تخوينو كم زنا إبراويان صحافة صحيفو زلو أتا كم عرف هذا يسوع كم ملأختي كم زبلت كوف أبيلو يزاربنا له يسوع كريستوس قويتاي
ذات واي نتبوخر ناب زخأتو خلو يلو ناب مدرخ متس خلو يلو أب لوكاس معرف حدا ندحر كيركم ريخمو توم قاسوت معرف كلت توم قاسوت انت يجيرو ميلو يسوس كم زولد من سمعو لك أتملأخ ندانا جروم ملأخ تمسيهم دما لك بق بحبار مستقال أملخو سجدت نعوخ بوخلون تري مالتي نتقال أمتي أبزنا إبراهيم صحافة نتبوخر نابز مدرخ أتوخلو سنة انتيلو ملأخ تدما أنت جبرلو سجدهم اللي يسوع كريستوس قويتاي يسوع ملأخ تسجدوا الأملاخ يسوع أيكونن سب ملأخ تمسيهم يسوع نابز عالم كأتو خلو كولن كلو بماريام كتناس كلو بمنفس قدوس كتناس كلو نابز مدرتي إيشاس استنبيو زمانات حالفو خفت عم كمات خلو ملأختي سجدوا مني كبري بومي سبتر يكون زي جب زي دحسس منفس ملأخت ماتيو من تاجيرهم يملو سجدوا منه نعو كبري دم ما هي بومي يسوع كريستوس قويتاي سلازي يسوع كريستوس كان ملأخت انت يقبري له يا بيو مسماني هم متودادرو يسوع مسمانم زودادر املاخ يكونن يسوع مس ملأخت زودادر املاخ يكونن يسوع يوحنس انت هيلو قال يلو بمجمرتا نبريلو كم مجمرتا قبل العالم زنبره قدم مفتار زنبره هياو زخونه يهوى زخونه املاخ يسوع مسمانم كودادر አይከልም ወሲዱ ኢየሱስ ከመጀመርታ ተቃል ዝነበረ ንሲሎ ቡኡስ ተፈጥሬሎ ዛቱ አይቆይ ኢየሱስ ክርስቶስ ከመላእክቲ ከምዝበልጽ ኮፍ አቢል ይረዶማል በበዓላት አቆለሲያስ ከርኩም ድሕሪኹም በበዓላትን በአማልክትን እንዳገበርኩም ስኒ ነትሕዝቢ ሽፍት መንገድ ይገብሩሉ ደድሕሪ ጳውሎስ እንዳተከተሉ بحقي خات تصدق هنا يموسي حقات فتمولك ملأختك بمبعلي خات تصدق اندابلو ددحري انداخدو كاب تمنقدو يزنبرون يروم عبس موداتا زمن دما بمنتاي خات تصدق يكون كاس بمنتاي خات بلصقي زلو ነገር ኢየሱስ ተሸፊኑ ብልጽግናና ኢየሱስ بزيكا ኢየሱስ ብልጽግና ይብላል ذات وايو ኢየሱስ ክርስቶስ ናብ ህይወትን አخመጽ خلو ህይወት ዘላለማዊ ህይወት ይቡና አብዝ ምድር ዝተረፍ ነገር አይኮነን ተስፋና አብዝ ምድር ተቆይኑ አብዝ ምድሪና ህኑዶ ማለት በመኪና ተቆይኑ ተስፋና አብዝ ምድሪ በገዛ ተቆይኑ አብዝ ምድሪ ይዝሆን ተስፋና ግን እትዘራይ አምላኽ ነዕብራውያን ጻሐፊ ምዕራፍ 10 ሓደ ወሲዱ ነቶም ነእምነት አቦታት አምጪው እስተመስከረሎም እንዳበለ አታቶም ስኒ ዓለም ዝኸበረ ነገር አይ ባጎምን አባዓትታትዮም ከዶም ነቲ እምነት ጨኪኖም ፍቶት ዓለም ከይስዕሮም ወሲኖም ነቲ ሁሉ ዝኽእል አምላኽ ሲዒቦም ብትክክል ድማ አስሚሮሞ ሓሊፎም ኢየሱስ ክርስቶስ ጎይታይ ስለዚህ እዚ ናይ ዕብራውያን ጻሐፊ ካብ እምነቶም ሸተት ብሎ ከም ዘሎ ሪእዎ ኣብዚ መወዳታ ዘላ ዘመን ማህበር ክርስቶስ ካብቲ ሂዛቶ ዝተዋሃባ ተስፋ زملت كوني سمعان يسوع يلن أملخه خلّو خلي يسوع يلن صلوت خلّو خلي يسوع يلن سبكت خلّو خلي يسوع جنا يسوع زخبر له يسوع زلوا محبر عند فريق تراك يخونس بتخكل فقر أملاخ يقلت الله يسوع زلوا محبر بتخكلني من قدي كمل أرتز بلت يلوش أبليت والله كموسى أبليت والله موسى كو كم زيلو حقي بموسى توهابي لنا يوحنا سامتي ጸጋን ሐቅን ግን በመን ተዋሃበ ብለናለው በክርስቶስ ይተዋሃበ ስለዚህ ነህጊ ኮንኩና ከፍርሶ መጽኤሎ ነተህግዳ እንታይ ገብሮ ከጽኑ ኃይሎ ግን ይሎ ከሙሴ ዘአቢ አብያለው አመስቀል አሎ ቦይቱ ተሲኡ አበማና ቦአሎ ኢየሱስ ክርስቶስ ጎይታይ ስለዚህ ነትልዕልና አምላኽ ነትናይ ዘላለም አምላኽ ካብትናቱ ሐሳብ ናይ ብዙ ቁሳዊ ህይወት ሽፍት ዝገብር ቴክኒካዊ አካይዳ ዘክ ኢ መጽሐፍ ቅዱሳዊ በቃ ነገርኩ ኢ መጽሐፍ ቅዱሳዊ ኢ ክርስቲያናዊ ዛቷ ተስፋ ስለዝደረበት ክርስቶስ ስለዘይስበኽ ኢየሱስ ከኩሉ ከም ዝበልጥ አምላኽነት ኢየሱስ ስለዚህ ነገር ዘሎ ናይ ብዙሓት ተስፋ እንታይ ሆይንሎ ኣብዚ
ምድሪ ተወዲሉ ብዝረኸብ ካዮ ከይኮንካስ ምስ ክርስቶስ ብዝወሰድ ካዮ ጊዜ ኢዩቲ ናይ ህይወት ክርስቶስ አብዮት ካ ዝግለጽ ማለት ኢየሱስ ክርስቶስ ጎይታ ዛትዋይ እቲ ናይ ዕብራውያን ጸሐፍ እንታይ ይብለናል ማለት እዩ ኢየሱስ ካብ ሙሴ ዝዓቢ አምላኽ ምዃኑ ዘላለማዊ አምላኽ ምዃኑ ሙሴ ግን ብዛዕቡ መስኪሩ እምበር በዓሉ ኣብቲ ቤት እሱ ከም ዘይነበረ አንብበለይሳ ኣብ ምዕራፍ ሓደ ኪድካ አንብበለይ አሜን ምዕራፍ 3 አንብበለይ ታ ማይክሮፎን አቦ ካብ ሓደ ጀሚርካ አንብቦ ስለዚህ ከዓ አቱም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን አሕዋተይ ከምቲ ምስዮ ድማ ኣብ ኩላ ምድሪ እሙን ዝነበረ ናብቲ ነቲ ዝሾሞ እሙን ዝኾነ ኢየሱስ ናይ ምእማንና ሐዋርያት ሊቀ ካህናትን አቅልቡ ምዕራፍ 3 ዕብራውያን ካብ ሓደ ዘለኹ ከምቲ እቲ ስራሕ ቤት ካብታ ቤት ዝበልጽ ክብሪ ዘለዎ ንዑ ከዓ ካብ ሙሴ ዝበልጽ ክብሪ ተገቢእዎ ኣሎ አሜን ቤት ዘበለትሲ ሰሪሓ ኣለዋ እቲ ንኹሉ ዘዳለወ ግና አምላኽ እዩ አሜን አሜን ኢየሱስ ጎይታ አሜን ተባረክና ተናዊ ከምቲ ሰራይ ቤት ካብታ ቤት ዝበልጥ ክብር ዘለዎ ኢሎ ተመልከቱ ንዑኻ እንታይ ያለው ካብ ሙሴ ዝበልጥ ክብሪ ተገቦ ስለዚህ ሙሴ ብዛዕባ ኢየሱስ ክርስቶስ ይዝምስክር ነይሩ ኢየሱስ ከም ዝመጽ ሕግን ነቢያትን ኣብ ቀዳማይ ምዕራፍ ሓደ ወንጌል ዮሐንስ እንዳርኬና ርኢናዮ ንናትናኤል ክነግሮ ከሎ ሕግን ነቢያትን ከምቲ ጻሐፉ እንዳበለ ብዛዕቡ ሕግን ነቢያትን ተገይሮም እዮም ብዛዕባ ኢየሱስ ክርስቶስ መስኪሮም ጽሒፎም አሉ ኢየሱስ ክርስቶስ ጎይታ እዩ ስለዚህ ነቲ ናይ ሕግን ነቢያትን ምስክርነትን ነቲ ናይ ሕግን ኢየሱስ ጎይታ ናብታ ወንጌል ዮሐንስ እንደ ኸይደኔ አፍቅዲ ምዕራፍ 1 አፍቅዲ 45 ዘላ እንታይ ይብል ፊልጶስ ናትናኤል ረኸቦ ምስ በለ እቲ ሙሴ ኣብ ሕግን ነቢያትን ብዛዕቡ ዝጻሓፎ ኢየሱስ ወዲ ዮሴፍ በዓል ናዝሬት ረኸብናዮ ኢሎም ስለዚህ ኣብ ሕግን ነቢያትን ብዛዕቡ ዝጻሓፍ ተጻሒፉሎ ማለት እዩ ኣብ ሕግን ነቢያትን ንመን እዮም ዘመላኽቱ ነይሮም ማለት እዮም ንኢየሱስ ኢየሱስ ክርስቶስ ጎይታ እዩ ንክርስቶስ እዮም ዘመላኽቱ ነይሮም ናይ ብሉይ ኪዳን ነቢያትን አገልገልትን መጽኦም ንመን እዮም ዘመልክቱ ነይሮም ኣብዚ መወዳእታ ዘመን ጽላሎት ኮይኖም ንኢየሱስ እዮም ዘመላኽቱ ነይሮም ነዚ አምላኽስ እንታይ ገብሩ ነው ነይሮም ልዕል እንዳበሉ የምጹልና ነይሮም ናባና ገጹ መጽ ነይሩ ማለት እዩ ብዛዕቡ ዝተጻሐፈ እቲ ጽሑፍ ይብል ኣብቲ መወዳእታ ዘመን ድማ አባና ቀደም ነቦታትና በነቢያት ገይሩ እንታይ እንዳገበሮም እንዳነገሮም ካብ መንገዶም እንታይ ገብሮም ነይሩ እንዳመለሶም ይመርሖም ነይሩ ኣብዚ ዳሕሮ ዘመን ዘለና ንዓና ድማ በወዱ ብክርስቶስ ገይሩ እዚ ዘለናዮ ዘመን ንኽንምለስ ናብ ክንጽጋዕ ህይወት ክንረክብ ይዛረበናሉ ማለት እዩ ኢየሱስ ክርስቶስ ጎይታ እዩ ስለዚህ እቲ ናይ ዕብራውያን ጸሐፍ እንታይ ይብል ኢየሱስ ካብ መን ይበልጽ ብሎም ኣሎ ካብ ሙሴውን ይበልጽ ስለዚህ ሙሴ ከምዚ ኸማይ ካብ ማእኸልኩም ነቢ ከትሲኢሎ ሙሴ ብዛዕባ ኢየሱስ ክርስቶስ አቀድሙ ይሪዩ ሙሴ አቀድሙ ምስራይ ምስ ህዝብ አምላኽ መከራ ክጸግብ ከም ዝሓረ እቲ ተስፋ ተራእይዎ አም አዲዩ ርኢዩ ነቲ ዘላለሞ ተስፋ አምላኽ ምስራይ ንድሕሪት አይበለን በቃ ምስቲ ጽቡቕ ነገር ዘለዎ አይኮነን ምስቲ በቃ ቤት ፎርዖን እኮ ንሙሴ ምቾት ይነሩ ብሽ ንሙሴ ተትሪዎ በቃ የስብሑ የርጉዶ ግን ነቲ ዘሎ ነገር እንታይ ገብሮ ከሎ ንርኢ ሙሴ ኩሉ ገዲፉ ንክርስቶስ ክስዕብ ክወጽእ ከሎ ንርኢ ማለት እዩ ምስ ህዝቢ አምላኽ መከራ ክጸግብ ዛትዋዩ ሕጂ መከራ ናብ ክርስቶስ ክትመጽእ ከለኻ መቼም መኪና ኣለካ ከይኮንካ ዝብለካ መከራ ኣለካ ይዝብለካ መከራ ይበቃ ንክርስቶስ ክስዕብ ክጅምር ከለኻ በቃ ብኡ ኣብቲ ጸጋ አምላኽ ደልዲልካ ደው መባለ
ልዕልነት ኢየሱስ ክርስቶስ መጠን ዝሰበካዮ መጠን አሚንካ ዝቀረብካዮ መጠን ዝጸለኻዮ መጠን ናቱ ድማ ብሽዓተ እጽፊ እንዳነደደ ይዝኸይድ ግን አባኻ ግዴ ይብል እቲ ህያው ዝኾነ አምላኽ አባና ስለዘሎ ማለት እቲ ተስፋ ዝሃብ አምላኽ ምሳና ስለዘሎ ማለት ኢየሱስ ጎይታይ ዛትዋይ ሙሴ እንታይሎ ከም ሙሴ ዝበልጽ ክብሪ ድማ ተከቦይሎ ስለዚህ ኢየሱስ ከም ሙሴ ይበልጽ ኢየሱስ ከም መላእክት ይበልጽ ዛትዋይ መላእክት እኮ አገልገልቱ ምዃኑ አው ይነግረናይ መላእክት ከም ሰገዱሉ ይነግረናይ አምላክነት ኢየሱስ ክርስቶስ ማለት ስለዚህ ኢየሱስ ጎይታ ምዃኑ ጥራይ ከይኾናስ ኢየሱስ መላእክት ሰገዱሉ አምላኽ ኢየሱስ ከም ሙሴ ዝበልጽ ክብሪ ዘሎ አምላኽ ፍጹም ሰብ ፍጹም አምላኽ ኮይኑ ዝተገለጸ ስለዚህ ልዕልነት ኢየሱስ ዝተረድኦ አብትና ኢየሱስ ክርስቶስ ሐሳብ ይዘመላለስ አብትና ክርስቶስ ኢየሱስ ናብራይ ዝነብር ህይወት ክርስቶስ ይዝካፈል ዛትዋዩ አብ ቆሎስያ ምዕራፍ 1 እንድርኬና ኢየሱስ ጎይታይ አብ ምዕራፍ 2 ፍቅር 8 እንታይብል ካብ ፍቅር 6 ጀሚረ እንደ አንቢቤው ደጊም ከምት ንጎይታና ኢየሱስ ክርስቶስ ተቀበልኩሞ ከሙ ኢልኩም ቡ ተመላለሱ ይሎ ቆሎስያስ ምዕራፍ 1 ፍቅር 6 ምዕራፍ 2 ፍቅር 6 ደጊም ከምት ንጎይታና ኢየሱስ ክርስቶስ ተቀበልኩሞ ከሙ ኢልኩም ቡ እንታይ ግበር ይሎ ተመላለሱ ይሎ ውርድ ይልጉል ራዩ አው ተሰሪትኩም ተዓኒትኩም በምስጋና መልእኹ ከም ተተማሃርኩም ሆንኩም በእምነት እንታይ ግበር ይሎ ጽንዑ መሊሱ ድማ ይሎ ከም ናይ ክርስቶስ የኮነ ይሎ ተመልከቶች ከም ናይ ክርስቶስ የኮነ ከም ናይ እስከበሉ ሐሳብ ብልማድ ሰብ ከም ምሕሮ ቁልዕነት እዚ ዓለም እዚያ ብጥበብ ዓለም በከንቱ መጠባር ሃዳኳ እንታይ ከይገብረኩም እንታይ ግበሩ ሹም ከማረኸኩም ስኒ ተጠንቀው ግን ጥንቀቃ ይደለየናል ማለት ስለዚህ ከም ናይ ክርስቶስ የኮነ ሐሳብ ከምቲሎ ደጊም ከምትን ጎይታና ኢየሱስ ክርስቶስ ተቀበልኩሞ ከምኡ ይሎ ኢልኩም ብኡ ተመላለሱ ተመልከቱ ሆጂ እዚያቶም ስኒ አይጠቅሙኔው ናይብራውያን ጻፍ እንታይ ብሎም አለው መላእክቲ ካብ ክርስቶስ አይበልጽኒ ሙሴ ንዑ አምበልኪቱ ይሐሊፉ ካህን ድማ ክመጽዩ አሮን አለው እቲ ዘላለማው ክህንነት ዘለው አሮን ከሆነ ስኒ እቲ ዘላለማው ክህንነት ዘለው ኢየሱስ እቲ ዘላለማው ክህንነት አብ ክርስቶስ ስለዘለው ቡድማ ንሕና እንታይ ረኸብና ምእታው ረኺብና ማለት ምስ አብቃ ስለና ዝማልድ አሞንጎናን አሞንጎ እግዚአብሔርን ኮይኑ ስለና ዝማልድ አምላኽ ዘላለማው ካህን ዝኾነ አምላኽ ኢየሱስ ክርስቶስ አለን ንበሎስ በቃ ኢየሱስ ክርስቶስ ተስፋናይ ኢየሱስ ክርስቶስ አምላኽናይ ኢየሱስ ክርስቶስ ህይወትናይ ዛቱ አይኮይም ንክርስቶስ ተረዲዕሞ የምኮሲ ኢቦሞ ነእምነት አቦታ ተመልከቶም ንክርስቶስ ተተረዲካ ምንም ነገር ጭንቂ ነገር የለን ንክርስቶስ ተረድኦ ሰብ መከራ ከይኮነ ስኒ ነቲ መከራ በሐጎስ ይሳገር እቲ መከራ አይኮነ ንዑ ዝወርሶ እቲ ዝመጽ ፈተና አይኮነ ንዑ ዝወርሶ እቲ ብዛዕቡ ዝዝረብ ክፉ ነገር አይኮነ ንዑ ዝወርሶ ንክርስቶስ ይስዕቦ ዘሎ ሐሳብ ክርስቶስ ይዝወርሶ እቲ አብ ክርስቶስ ዘሎ ሐሳብ ንሱ ድማ አባኻትኩም እንታይ ይኹን ኢሎ ስለዚህ አይናይ ሐሳብ ይዝወርሰና ናይ ኢየሱስ ክርስቶስ ሐሳብ ይዝወርሰና ዛትዋዩ ካብዚዮም ኩሉ አምጪው የሪኦም አሎ ናይ ዕብራውያን ጸሐፊ ምስመን ይኹም ነዚ አምላኽ እዚ ተወዳድርዎ ክነግረኩም بسرعات محابر اندهر محادر تخوي نكريستوس موت مصحف كن عطفو كوف كنبل كريستوس بقالو زم محادر املاخي كم قالو حياو زخونه املاخي قالون كريستوسن ايفلاليني ذات وايو سب ناتو سرعات ناتو حقي ناتو اكايدا يوصمو نتي ناي كريستوس حساب كحزغبو حزبي لكي موطفشو امونغو يحوات طلع يزرو امونغو يحوات مفللا يزرو امونغو حوخا بخريستوس كبور واغا استخفللو تغكل نخريستوس سلازير اخا نعور اخا سلترفكا ابتا اغلغالي اخا تريفكا سلازلخا نعو سلازي تريو زلخا بتغكل نسب كتصلي
بتزحبك أسوق فكر تفكر نسوق تصل كريستوس جنا فقري كريستوس جنا فقري سلازي ذاتوا يوحنس نزي ترديو نحن جنا دك فقرينا له ذاتوا يبقى يوحنس نوتيزم وين أشجيرهم أبز جزرة أشجيرهم الله أبز دما ملأكت جيرهم نتهم إبراهيم من قدهم يلوقتهم الله سلازي كله ناب كريستوس كملس أبز مودات زمن قويتا أدليبون الله كله نجار بقى توم بكريستوس أمين نازل حنا ناب كل نجار كي يكون ناس نامن ناب كريستوس مملاس كخوننا جابير يدل يالله نمنتاي هوت كوينا تخافينا سلازيو إتن وانجيلات كنا ندهر أم بيبناين يسوع كريستوس إت بقى هوت يا كافيلنا كنا ندهر أم بيبنايو فقري كويهبنا يسوع قويتاي ما أعرف شعات ما تيسوس كان رأيه حنساب تقالتيا بتحمي وش إيه تنقفني أبى فقرت شعته يسوع كابوا مش حلفه ما تيوزبال سبعي أبتبري تقوى تقمي ترى يومه سعبن بلو تنسيو خا سعبو كونا خا أبيتو أم عدي مستقمته إنه بزحات تقوتن حتى يعني مش يسوع مش دك مزامورتو تقمتو فريساوي عنك ريهم ندك مزامورتو ممهركم سنة سلام تأيو مستقوتن حتى ياتن زبل بلو يسوع جنا سميعو إلو زياك على السيات بلن يسوع جنا سميعه وسكبله نحاكم سنة حمومات بر تعيات عدليون يميلو زات وايشعو أنا حتى عن بر صعد كان كتصور أي متعاون يلو مهرت فتو مسوات يكونن زبل أنت أي مقانو كيلو يلو كوفيلكم تمحرو لبيات تنقفني مسواتنا يكونن زبها يسلو ناب كريستوس كن ملس يزبه يسلو نوخ انتمت يزبه يسلو نوخ النافق يزبه يسلو أف دق سلازلو مصعد كل نجار تريول لهم كل نجار يودع يسلو مهرت زي قبر بزي مهرت يزتف فقر أملاخ كم زلنا نفلتو بتغكل حوي كابا يبلت زبل حساب كنا حس كلنا حوي كابا يبلت باستر ناتان كابا يبلت زبل حساب تلني باستر ناتان نخبرك زي أبير تسيوك قوي أشجرني كبرك زي أبير نداو السقالي زخيت كاب كبر ناب كبر ندا تساقر يزخيت تنبيت هذا نقرأ كذا الله دو أي تبلني أخا كيد بك يسوع قوي تاي دو مت أن هذا سبت تعب أخايو جابير يخفتلي مت أن سلع الخايو يروح رحبوت يا بك جاتوا أيو أي ترد أنا إن كريستوس هذا سبي تسقين كريستوس نجملا أخيبا أتاقيها دمتيب كايو زيد عن زيد رفيلكا أتدحنون تخونون يلن السوه يا خويني سل هذا سب مويتيو نبزحات ما ربيحيو يسوع قويتاي سلازي يا حواتي كنقرأكم نكريستوس زيريكا بخمي تفلتو كنقرأكم نحوخا أي تفتو إلو زمعدا كاسب نحوخا من قدي عنك فيلو زمخرك كاسب إذا بتخكل نكريستوس تمرت يبلو توتال يبلو نكريستوس تمرت زلوا وسب مسارته فلوتي مسارته جوز بلالو مسارت فقري كان مسارت هلا نادي نحن أكو بقبرنا بعبسانان موتان زنبرنا من الملك زينبرنا تركنا كم تيوق ترك كويل والله من بقى زبهق نجار زينبرنا أنا بكلمي أي كألني شفتيفوني يا أغلني الكامت يا خا كتبل زراف كتبل زي أتفق الكاني نأخذ أتفق الكا أتا أب كريستوس زلا فقري أباخا تقليتا نحوخا تحقف كلها زي أتفق الكا ملك عزلوا زي ناي كريستوس إيميجي قاتل والله نمعلت قويت هاجا زار اسمه يدال والله كريستوس فقري ذات وايو اتمن قدوم بمخراس العلانة إبراويان
ሰበብራውያን መንገዶም ሽፍት እንዳገበረ ይብዘሉ መከራ በዚህ ይወማል ሮማን ኤምፓየር ከለው አብተ ዘመን ተዝነበረ ይውሲ ከነገራኩም ባልኔሮ አባደባባ ያውጪው ከምሽማዓ ከብሮም ከለው ነእምነት አቦታት ተስተፈተኑ ሁሉ ዘመን አይከውንኒ በቃ መሰረተና ፍቅሪ መሰረተይ ፍቅሪ በቃ ካል መሰረት ይበለና በሐቅ ክርስቶስ ተረድኢካ ሓወይ ምንም በቃ አነ ዝበጻሖ ጥበብ ዲዩ ዊዝደም ዲዩ ማ እስከ ሓውስ ካውርድ ካብ ሰማይ እስከ አዎ ፕሪቺንግ ገለ እንዳበልካ ሰብ አፋት ያዘስከ ቲቺንግ በቃ አብከም አይነት በቃ ንሰብ አፍዝዞ መሰረት ካፈቅር ግን ተዘይ ኮይኑ ጳውሎስ እንታይ ይልዋን እዚያ መስይልኩም ንኻልኦት እንዳገገልኩ ንገዛ ርእሰይ ከይድርበይ ድርቡይ ኮይነ ከይርከብ ንስጋ እንታይ ገብራለሁ ኢሎ የሰቅያን የግዛን አለሁ ኢሎ ዛትዋዩ ንኻላ አገልግልካ አንጻር ሰብ ከይርካ አንጻር አምላክ ለጳውሎስ እኮ ጳውሎስ ሳውል ለምንታይ ከተሳደደን ይሎ ናታን ንአይ ንአኻትኩም ንማንኛውም ሰብ ማለት በክፋት ሰብ ተተላዕሉ እግዚአብሔር ከም ሳውል ይዝራኸው ሳውል ይሎ እታ አባታቶ ማሐዲሩ ዝነበረ ክርስቶስ ሰሊዮም ተስዩ ንመን ከተሳደደ ዘላኸ ይሎ ዋ ወይታይ አቤዳ ረኺበካ ይሎ አቤዳ ረኺበካ ይሎ አብናሆም ረኺበካ አብናሆም ምሽ ረኺበካ ነናሆም ከተሳደደው ከለኻ ዛሲናፍ በቃ ስለዚህ ጎይታ አብዚ ጽቦ አለናይና ክንገብሮ ንኸሊና ዳርገና ኸይቲና ነፍስ ወከፍ አብዚ ምድር ብዝገበረው ዘበለ እንታይ ይገብር ይሎ ጸብጻብ ገበል ስለዚህ ናይ ክርስቶስ የኮነ ትምርቲ አልገሰሉ ናብ ክርስቶስ ዘበለ ፍቅሪ አብተ መሰረት ፍቅሪ ክርስቶስ አው ተተኸል በቃ ፍቅሪ መሰረት ካተዘይ ኮይኑ ከምቲ ናይ ዕብራውያን ጸሐፊ ሸተት ክብሉ ዝጀመሩ ሸተት ከሙ ይኻት ከይድ ጅምር ማለት ዋ አንቱም እቲ ክርስቶስ ተቀበልኩሞ እኮ ካብ ሙሴ ሰዓብዩ ካብ ክህንነት ናይ አሮን ከማን እቲ ብጣዕሚ ተአምኑሉ ካህን ትብልዎ ብና እስራኤላውያን አይሁዳውያን እኮ የምስዮም አይሁዳውያን ክርስቲያን መሲሁ ኢየሱስ ይለው ናብ ክርስትና ዝመጡ ሰባት ተመልከቱ በቃ ብናቶም መንገድ ተሳሂቦም መወዳታ ካብቲ ናይ ክርስቶስ መንገድ ኸለ ይመጽዩ አብዚ መወዳታ ዘለና በቃ ክርስቲያናት ከምዚ ናይ ዕብራውያን መልእክትስ ብጣዕሚ ዘድልየና ዘመን ኮይኑ ይስማዓኒ ንምንታይ በቃ ክርስቶስ ኢየሱስ ጳውሎስ ሰብ ግዝረት ምሰሸገሮ ክርስቶስ ዶ ንሰብ ገላትያ ከምስ ቆሉ አበይንቶም ተሳኢሉ ነበረን ይሎ መንዳ አዘመኩም ይሎ ለካስ አዛመሉ ንክርስቶስ ዘልዕለልካ ዘበለ ሁሉ ፈታዊኻ አይኮነን ንክርስቶስ በሐቅ ኣብ ልብኻ ዘንበረልካ እታ ፍቅሪ መሰረቱ ዘንበረልካ ብትክክለኛ እዚ ንኣኻ ጥራይ ከይኮነስ ነቲ ብትክክል አምላክ ዝብሎ ዘገልግል ዘሎ ባሪያ ኢየሱስ ጎይታ እዩ ስለዚህ ክርስቶስ ፍቅሪዩ ንክርስቶስ ዝወዳደሮ ዝተካኸሎ ማዕሪኽ መጽእ ዝኽእል ኃይል የለን ዛትዋይ ነዚ ዝተረደ ጳውሎስ እንታይ ኢሎ ካብ ፍቅሪ ክርስቶስ መኒው ክፈሪ ዘሎ ኮነ ኢሎ ዝመጽእ ኮነ ኢሎ ሰራዊት ኮነ ኢሎ አክትት ዝደለኻየ ሰራዊት ካብቲ ናይ ክርስቶስ ፍቅሪ ክፈለኒ ከምዘ ይኽእል አርጊጽ ኣለኹ ኢሎ ኢየሱስ ጎይታ እዩ ስለዚህ ሕዋተይ ኣብዚ መወዳታ ዘመን ናብ ክርስቶስ እንመለስ ናብቲ መስቀል እንመለስ ናይ ዕብራውያን ጸሐፊ ኢየሱስ ካብቲ ናይ ሙሴ ስርዓት ኢየሱስ ካብ ናይ መላእክቲ ስርዓት ኢየሱስ ካብ ናይ ካህንነት አሮን ዝበልጽ አምላኽ ይብሎም ኣሎ ንምንታይ ከም ዝብሎም ኣሎ ተልኩም ምን ሸተት ክብሉ ጀሚሮም ኣሎ ኢየሱስ ካብቲ መስቀል ኮርዶም ጀሚሮም ኣሎ ካብ እንቶም ተሳኢሉ ዘሎ ስእል ናይ ክርስቶስ ከልግስ ጀሚርሎ ብቃሉ ተጻሐፈሎም ጽሑፍ ከልግስ ጀሚርሎ ዛትዋዩ በመከራ ዝዕገስ ሰብኣይ ስኒ እንታይ ኢልዎ በቃ መከራ ካሕልፍ ተማላቤኔር ሐጃብ የለና መከራ ካሕልፍ ኢየሱስ ጎይታ እዩ ስለዚህ ጎይታ ኢየሱስ ክርስቶስ ኣብዚ ይባርኩን ስለዚህ ምንም ነገር አይኮነን ኢየሱስ ካብ ኩሉ ነገራትና ዝበልጽ አምላኽ
ነብራውያን መልእክት ዝነግረና ነቲ ዝበልጽ አምላኽ አምጪው ይስእለልናል እዚ አምላኽ እዚ ካብ መላእክት ዝበልጽ አምላኽ እዚ አምላኽ እዚ ካብ ናይ ስርዓት ሙሴ ዝበልጽ አምላኽ እዚ አምላኽ እዚ ካብ ናይ ክህንነት አሮን ዝበልጽ አምላኽ እዚ አምላኽ እዚ ዘላለማዊ አምላኽ ምስ ማንም ከወዳደር ዝኽእል አምላኽ አይኮነ ስለዚህ ጎይታ ኢየሱስ ክርስቶስ ጎይታዩ እዚ አምላኽ እዚ ኣብ ልብና ኣብ ሐሳባትና ኣብ ነፍስና ኣብ መንፈስና ኣብ ስጋና በቃ ንሱ ጥራይ ይሳአለልና ንሱ ጥራይ ይግዛአና ንሱ ጥራይ በቃ ኣብታ ጽንዕት ኢድ እግዚአብሔር አምላኽ ትሕት በመባል ንሱ ይግዛአና ናቱ በቃ ሐሳብ ይውረሰና ናቱ ቃል ኣብ ልብ በቃ ኣብ ልባትና ይጻፈልና ኣብ አእምሮና ኣብ ሐሳባትና ይጻፈልና ለይት መዓልትን ብኡ ምስትንታን መሕሳብ ይኾነልና ዛት ወይ ጽድቅና ሽዑ እንዳበረህት ስጋና ዝበስበሰን ተመሰለ እዚም ስጋና ክብል ከለኹ ከምዚ ከማይ ዝዓበረ እውር እንዳሪኹም ማለት እዩ ስጋና ዝበስበሰተሎ ክብለኩም ከለኹ ኢየሱስ ጎይታይ ስለዚህ አምላኽና ያው አምላኽ እዩ እግዚአብሔር በሁሉ ዘስልጥ አምላኽ እዩ ኢየሱስ ጥራይ በጃኹም ኢየሱስ ጥራይ በዝመወዳታ ዘመን በዘካ ኢየሱስ ክርስቶስ ካለ ከይትፈልጡ መድቡ በቃ በዘካ ኢየሱስ ክርስቶስ ካለ አይፈልጥን ይሉ ካል ወንጌል ይትረፈኩ ወላ አነ መጽእነ ወንጌል ከቀይሮን ተፈተንኩ ይሉ አነ ነባዓለ እንታይሎም ጻሐፊው በዓሉ ጳውሎስ ርጉም ይሉ ስለዚህ ወንጌልና ይልወጥኒ ወንጌልና ኢየሱስ እዩ ኃይልና ኢየሱስ እዩ በኃይል ክንወጽና እግዚአብሔር ድማ ከሰነየና ኢየሱስ ክርስቶስ ጎይታይ አምላኽና ምሳና አለው ስለዚህ ጎይታ በሁሉ ሐሳቡ ይሐሊፉሎ ንሕና ድማ ልብና ነዳሉ ኩል ጊዜ ንቃሉ ዝኸውን ልብ ተለና እግዚአብሔር እንታይ ይገብረና ኃይል ይህበና ወዳታ ዕብራውያን ዘላ ምዕራፍ 11 ካብ ፍቅር 33 ከንብባይ ንሳቶም በእምነት መንግስትታት ሰዓሩ ጽድቅ ገበሩ ነቲ ተስፋ ተገበሮ ረኸቡ አፍ አናብስ እንታይ ገበሩ አጨው ንኃይል ሐዊ አጥፉ ካብ ስሕለት አስያፍ ዳህኑ ካብ ድኻም እንታይ ገበሩ በርትዑ አውግ ሐየሉ ንሰራዊት አሕዛብ አሐደሙ እዚ አባኻትኩም ተስፋ ተፈጽሙ ዘለ አባቦታት ዝነበረ ተስፋ ነታ ዘአመኑ አምላኽ ይዞም በዚህ መንገድ ደም ሲዕሮም ሐሊፎም ስለዚህ ኢየሱስ ጎይታዩ አምላኽ ስለተ ደገ ቃሉ ዝኸፈተልና ነዚ ቃል ድማ ብልብና ኸንብሮ መንፈሱ ከሓትሞ በኩሉ ኃይለ ኸበና በቃ ንስኑፍ በቃ ዝሰነፈተሎ ዘበርትዕ ቃል ይዘሎሲ ንምንታይ ተይልኩም ኢየሱስ ንሱ ጎይታ ስለዝኾነ ኢየሱስ ንሱ ይሐዌ ስለዝኾነ ኢየሱስ ንሱ ልዕሊ ሁሉ ስለዝኾነ ዛትዋዩ ትማልን ሎምን ኢሎ ንዘላለም ህያው ኢሎ ዛትዋዩ በቃ አቡ ክንስረት ዝደሊ ዘሎ ኣብ መንፈስ ጸሎት ከለና እንዳጸለና እስከ ኢየሱስ ጎይታይ ራጋላ ባዜሌ ቤጋላ ማጋናሮስ ጄሌ በረ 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 ራንቶሎ ቮዜን ዲያላባስ እግዚአብሔር አቦ ወድኻ በኢየሱስ ክርስቶስ ኢየሱስ ለእና ኻብዝ ቤት ስለዝስበኽ አምላኽነትካ ኣብዚ ቤት መመሊሱ ስለዝስበኽ መመሊሱ ስለዝንገር ብዙሓት ድማ እግዚአብሔር ነዚ ናይ ጽድቂ አምላኽ ደልዮም ኣብዚ ቤት እግዚአብሔር መፍራይ ስለዝኾነ ባረኸካ ኣለኹ መመሊሶም መንፈሳዊ ምድራዊ በረኸት ክሰፍዓሎም መመሊሶም ከባረኹ ህላውነትካ ከስተማቕርዎ